ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ካብ ልቢ ትምኒትና እዩ። እምበኣር ሎሚ ከምቲ ወትሩ ንዓና መነቓቕሒ ድኸውን፣ መበራታትዒ ድኸውን ኣርእስትታት ሒዝና ከም ንመጽእ፣ ሎሚ ድማ ንዓና ንመንእሰያት፣ ብፍላይ ኣብዚ ክሊ ዕድመ ዘለና፣ ኣብ ናይ መንእሰይ ዕድመ ዘለና፣ ከምዚ ናተይ ዕድመ ካባይ ትንእሱ ዘለኹም ማለት እዩ። ጆርጅ ካብቲ ናይ ኣተዓባቢኡ ድዩ ወይ ከም ኣብቲ መንእሰይ ዝነበረሉ ግዜ፣ ብዙሕ ነገራት ኢኻ ትርኢ ኣብ ናይ መንእሰያት ነገር ማለት እዩ። ብዛዕባታት ዕላል ክንዕል ኢና ምስ ጆርጅ፣ ክሳብ ፍጻመ መደባትና ሓቢርኩም ተኸታተሉና ኢኹም። እምበኣር ጆርጅ፣ ከምዚ ክብሎ ዝጸናሕኩ ብዛዕባ መንእሰያት፣ ምዕዶ ንመንእሰያት ኢለ እየ እቲ ኣርእስቲ ሒዘያ ዘለኹ። ኣብዚ ግዜ ዘለናዮ ከምዚ ኩልና ንሪኦ፣ ጽቡቕ ናይ መንእሰያት ትሰሚዕ ኢኻ፣ ግጉይ ኣረኣእያ ናይ መንእሰያት ትሰሚዕ ኢኻ፣ ብዙሕ ነገራት ኣሎ። ሕጂ ካብ ምንታይ እዩ እቲ ነገራት ድመጽእ? ካብ ኣተዓባብያ ድዩ? ወይስ ካብ ምንታይ እዩ እቲ ነገራት ድመጽእ? ነቶም መንእሰያት ከ ካብ ናትካ ተመክሮ እንታይ ማዕዳታት ክትገብር ትኽእል ወይ ክትህበና ስለ ዝደለኹ እየ። ያ፣ ኣነ እውን ብወገነይ ሰላም ክብለኩም ይፈቱ። ትርሓስ ኣገዳሲ ኣርእስቲ እያ ኣልዒላ ዘላ። ምኽንያቱ ኣብዚ ግዜ እዚ ብዙሕ ግዜ ንመንእሰያት ዝነቅፍ ትሰምዕ ኢኻ። መንእሰይ ኩሉ ግዜ እዩ ዝንቀፍ፣ እዚ ሓድሽ ክኸውን የብሉን። ቅድሚኡ ዝነበረ ነቲ ድሕሪኡ ዘሎ መንእሰይ ኩሉ ግዜ እዩ ዝነቕፎ። ስለዚ እዚ ኣባና ኣሎ፣ ኣብ ኩሉ ዓይነት ሕብረተሰብ ዘሎ ነገር እዩ። ኣብ ናይ ሕጂ ካብ 30 ንታሕቲ ዘለዉ ክሊ ዕድመ መንእሰያት ክንርኢ ከለና፣ ኣነ ኣብ መንጎ 30ን 40 ዘለኹ መንእሰይ እየ። እቶም ትሕቴና ዘለዉ መንእሰያት ክንርኢ ከለና ግን ብዙሕ ግዜ ብዙሕ ነቐፌታታት ብዛዕባኦም ትሰምዕ ኢኻ። እዚ ካበይ መፂኡ እንተኢልና፣ ኣብ 30ታት ዘሎ መንእሰይ ኣብ 90 እዩ ተወሊዱ። ስለዚ ከሎ ገና ንእሽተይ ከሎ 94 ኣብ ኤርትራ እንታይ ተጀሚሩ? ሳዋ ተጀሚሩ። 97 እቲ ወራር ናይ ወያነ ነይሩ። እንታይ ማለት እዩ? ዳርጋ እቲ መንእሰይሲ ካብ 94 ጀሚሩ እናተኣለየ እዩ ከይዱ። እዚ ብፍላይ ካብቲ ናይ ወራር ናይ ወያነ ብዙሕ ሰብ ኣብ ሰራዊትን ኣብ ኣገልግሎትን ስለ ዝነበረ፣ እቲ መንእሰይ ዳርጋ በይኑ እዩ ዓብዩ ክንብል ንኽእል። ሕጂ እቲ ከምኡ ዓይነት ኣተዓባብያ ድማ ጽልዋ ክህልዎ ናይ ግድን እዩ። እዚ ሕጂ ንሪኦ ዘለና መንእሰይ ካብ ነዚ ዘሎ መንእሰይ ካብ ምዝራብ እንታይ ኣብዚ ብጽሒዎ፣ ካብ ምንታይ ተበጊሱ ክንብል ተኾይና ድሕሪት ተመሊስና ክንሪኦ ኣለና። ሕጂ ኣነ ክዓቢ ከለኹ ንኣብነት ክትወስዶ ከለኻ ኣብ 80ታት ተወሊድና ኣብ 90ታት ንኣሽቱ ዝነበርና ማለት እዩ። 91 ትምህርቲ ጀሚረ ኣነ። ኣብቲ ግዜ እቲ ትምህርቲ ክጅምር ከለኹ ትምህርቲ ዝተደላዪ ነገር እዩ ነይሩ። ስለዚ ኩሉ ሰብ እዩ ተምሃር፣ ተምሃር፣ ተምሃር ይብለካ። እቶም ዝተምሃሩ ድማ ጽቡቕ ስራሕ ሒዞም፣ መምሃራን ክቡራት ነይሮም፣ ክዳኖም ጽቡቕ፣ ኣካይድኦም ጽቡቕ። ስለዚ መምህር ክኸውን ስብህግ ነይረ ኣነ። ምኽንያቱ መምሃራን ጽቡቕ ላይፍ ነይሮም። ኣነ ጁኒየር ኣብ ደቀምሓረ ክመሃር ከለኹ ሻድሻይን ሻብዓይን ማለት መምሃራንና ጽቡቕ ዝኾነ ኣታዊ ነይርዎም፣ ክብሪ ነይርዎም። ስለዚ መምህር ክትከውን ትብህግ ኢኻ። ኩሉ ነገሮም ስታይሎም ጽቡቕ እዩ ነይሩ። ስለዚ እንታይ ይገብረካ እዚ ሞዴል ናትካ ናይ ራእይ ናይ ህይወትካ ሲ ኣነስ ከምዚ ክኸውን እየ፣ ኣነስ ከምዚ ክኸውን እየ ክትብል ዕድል ይህበካ። ግምጥል ኣቢልና ርኢናዮ ድሕሪ 98 ወይ ካብ 2000 መምሃራን ኣብ ክተት እዮም ነይሮም። በቲ ዝነበረ ኩነታት ክተት ማለት ከዓ 400 ደሞዝ ማለት እዩ። ስለዚ ብ400 እሞ ስድራ ዘለዎ እሞ ከዓ ቀደም ብዙሕ ገንዘብ ዝወስድ ዝነበረ መምህር ማለት እዩ። ኣብ ትምህርቲ ዘለዎ ኣረኣእያ ነንበይኑ እዩ። ምክንያቱ ደቁ ከየፅገበ፣ ደቁ ከይዓንገለ፣ ደቁ ከይኣለየ ከይዱሲ ካልኦት ስድራታት፣ ካልኦት ቆልዑ ክምህርሲ ሞቲቬሽን የብሉን ከም ሰብ መጠን ማለት እዩ። ስለዚ እቲ መምህር ሞቲቬትድ ኣይኮነን ነቲ መንእሰይ ዝምህሮ ዘሎ። ካልኣይ ድማ ኣነ ክዓቢ ከለኹ እቶም ትምህርቲ ወዲኦም ዝመፁ ፅቡቕ ህይወት እዩ ይመርሑ ነይሮም። ብትምህርቲ ሲ ሰብ ክሓልፈሉ ከም ዝኽእል ንርኢ ነርና። ኣብዚ ናይ ሕጂ ዝነበረ መንእሰይ እንተሪኻዮ ግን ዘዝወደአ ናብ ኣገልግሎት ይኸይድ ወይ ከዓ ደሞዝ የብሉን፣ መብዛሕትኡ ግዜ ኣብ ክተት እዩ ዘሎ። ስለዚ እንታይ እዩ ራእይ የብሉን ኣብ ትምህርቲ፣ ብትምህርቲ ክሓልፈለይ ኣይክእልን ይብል። እታ እንኮ ለውጢ ኣበይ ዝርኢ ዘሎ እዚ መንእሰይ እዚ? ኣብ ስደት ጥራይ እዩ ዝርኢ ዘሎ። እቲ እንኮ ለውጢ ዝገብር ሰብ ንደገ ዝኸደ ጥራይ እዩ ንስድርኡ ዝሕግዝ ይርኢ ኣሎ። ስለዚ ኣብ ደገ ግን ከመይ ገይሩ እዩ ንስድርኡ ዝሕግዝ ዘሎ ኣይፈልጥን እዩ። እምበር ደገ ዘሎ ምርኣይ እውን ሕማቕ ማለት እኮ ኣይኮነን። ግን እቲ ሰብ ኣብ ደገ እንታይ ይገብር ኣሎ ኣይርእን እዩ። እንታይ ህይወት የሕልፍ ኣሎ ኣይርእን እዩ። ይመሃር ድዩ ዘሎ፣ ይሰርሕ ድዩ ዘሎ? ስለዚ ብቐረባ ክጸልዎ ኣይክእልን እዩ። ኣነ ዝርእዮም ዝነበርኩ ተማሂሮም ኣብ ባንኪ ይሰርሑ ኣለዉ፣ መምሃራን ኮይኖም ኣለዉ፣ ነርሳት ኮይኖም ኣለዉ። ነዚ ክትርኢ ከለኻ ክገብሮ ይኽእል እየ ክትብል ትኽእል ኢኻ። ምኽንያቱ ንዕኦም ዘድልዮም ትምህርቲ እዩ ክትፈልጥ ኢኻ። ካልእ ድማ ናትኪ ንስኺ እውን ክትገልጽዮ ኢኺ። ንስኺ ድማ ኣብ ህይወት ተዓዊቶም ዘለዉ ትርኢ ነይርኪ። እዚ ንዓኺ ካሱ ጸሊወኪ ነይሩ። ኣብ ደገ ዘሎ እንድሕር ኮይንካ ትጥምት ዘለኻ ግን ብኸመይ ይነብር ኣይትፈልጦን ኢኻ። መብዛሕትኡ ዘሎ ደገ ዘሎ ሰብ ካብ ሶሻል ሚድያ እንድሕር ኮይንካ ክትሪኦ ህይወቱ ካልእ እዩ። ኣብ ሶሻል ሚድያ ዘለዎ ህይወትን ኣብ ኖርማል ህይወትን ፍልልይ ኣለዎ እዩ። ስለዚ እቲ መንእሰይ ሪሊ ዋላ ኣብ ትምህርቲ ቤዝ ናይ ትምህርቲ ክትሪኦ ከለኻ፣ ኣነ ሕጂ ክንመሃር ከለና ንፉዕ ተምሃራይሲ ሰሓቢ እዩ ነይሩ። ኣዋልድ ሽዑ ንፉዕ ተምሃራይ እየን ዝፈትዋ ነይረን። ስለዚ መን ወዲ እዩ ካብ ጓል ክፈቱ ዘይደሊ? ጓልካ ከምኡ ማለት። ስለዚ ንፉዕ ምዃንሲ ሞቲቬሽን ይፈጥረልካ እዩ፣ ክብሪ ይህበካ እዩ። ኣብቲ ድሕሪት ግን ንፉዕ ምዃን ዋላ ሓንቲ ትርጉም የብሉ። ምኽንያቱ ሕጂ እንታይ ይገብረካ ንፉዕ ምዃን ምስ በል ኩሉ ሰብ ኣብ ትምህርቲ ተገዳስነት ነይሩ። ዋላ እቲ ሕማቕ ካብ 50 ሰብ 49 ዝወፅእ እውን ይግደስ ነይሩ እዩ ኣብ ትምህርቲ። ስለዚ ትምህርቲ ሰብ ንክሓልፍ እዩ ዝፅዕር ነይሩ፣ ኣብቲ ድሕሪት ግን ንክተርፍ እዩ ዝፅዕር ነይሩ። እዚ እቲ ሕብረተሰብ ክመፅእ ከሎ ፅቡቕ ስንቂ ናይ ትምህርቲ ሒዙ ይመፅእ ነይሩ። እቲ ናይ ደሓር መንእሰይ ግን ኣብ 2000 ዝመሃር ዝነበረ መንእሰይ ግን መምህሩ ሞቲቬትድ ኣይኮነን። ንሱ ድማ ብትምህርቲ ክሓልፈለይ ስለ ዘይብል ኣብ ትምህርቲ ይግደስ እዩ። ኣብ ስደት ምስ መፃእኻ እንታይ ዘድልየካ? ትምህርቲ እዩ ዘድልየካ። ቤዝ ናይ ትምህርቲ ሒዝካ ስለ ዝመፃእኻ ንስኺ ኣብ ኤርትራ ትሰርሒ ስለ ዝነበርኪ ኣብ ስደት ጠቒሙኪ እሱ። ኣነ ኣብ ኤርትራ ተማሂረ ስለ ዝመፃእኹ ኣብ ስደት ንሱ ጠቒሙኒ። መሰረት ሒዝና ስለ ዝመፃና ካብኡ ንላዕሊ ገፅና ክንከይድ ክኢልና። ኣብ ኤርትራ ተማሂሩ መሰረት ናይ ትምህርቲ ከይሓዘ ብስራሕ ተመክሮ ናይ ስራሕ ከይሓዘ ዝመፅእ ስደተኛ ኸዓ ብዙሕ ፀገም እዩ ከጋጥሞ። ልዕሊ ኩሉ ድማ እቶም ገለ ገለ መንእሰያት ድማ ዳርጋ ብምሉእ ብሓወላን ብሓገዝን ስለ ዝመፁ ሕማቕ እውን ኣይኮነን፣ ናብ ደገ ምስ መፁ ብዙሕ ፀገም እዩ ዘጋጥሞም። ስለዚ እቲ መንእሰይ ኢልካ ክትዛረብ ከለኻ እቲ ኣተዓባብዩ ኣዝዩ በዳሂ ነይሩ። ነዚ ድማ ብነቐፌታን ብፀርፍን ዘይኮነስ ነቲ ዝነበረ ጎዲልዎ ዝነበረ ፍልጠት ብዓቕምና ከነበርክተሉ ክንክእል ኣለና። እዚ ንሕና ንገብሮ ዘለና ሕጂ ንዕኦም እውን ነብሶም ክንዕቁ ከም ዘይብሎም እቲ ዘለዎም ህይወትሲ ተገዲዶም እዮም ኣብኡ ኣትዮም። ፅቡቕ መዕበያ ስለ ዘይረኸቡ እዮም ተሃስዮም። ስለዚ ንዑ ክትቅይር ተኾይንካ ነቲ ዝጎደሎም ፍልጠት በብዓቕምና ከነበርክተሉ ንክእል ኣለና። ኣይ ቲንክ እቲ ዕላማ ናይዚ ንገብሮ ቪድዮ እውን እሱ እዩ መብዛሕትኡ ግዜ። ያ፣ ፅቡቕቲ፣ ፅቡቕ ጌርካ ገሊፅካዮ፣ ቴንክ ዩ። ኣነ እውን ከምኡ እየ ዝብል። ብፍላይ ኣብ ዕብይ ዕብይ ዝበሉ ሰባት ይወፅእ እዩ ትኾኑ። ነቶም ታሕቲ ዘለዉ መንእሰያት ብዙሕ ፅቡቕ ደስ ዘይብል ቃላት ይወፅእ እዩ። ከምዚ ደቋሽሽ ንዕኦም ታሕቲ ዝመልስ፣ ንድሕሪ ዝመልስ ነገራት። ግን ከምኡ እንተጌርናዮም ሲ እንታይ እዮም ክኾኑ እዞም ሰባት እዚኣቶም? መሊሶም እዮም ካብቲ ዘለውዎ ንታሕቲ ገጾም ክኸዱ። ብጣዕሚ ንፉዓት ሰባት እኮ ኣለዉ። ብጣዕሚ ንፉዓት ሰባት ግን ካብቲ ካልእ ሰብ፣ ካብቲ ሕብረተሰብ ስለ ዝፍለዩ ዘለዉ ናብኡ ንክትኣቱ ክንዲ ናብኦም ናባኻ ክተምፅኦም ክንዲ ትፅዕር ሲ ካባኻ ትህድሞም። ሕጂ እቶም ዓበይቲ ከዓ ሞር ሓላፍነት ክንወስድ ኣለና። ከምቲ ሽም በርህ ጥዋፍ ይበርህ ዝበሃል ምስላታት፣ ናይ ኣቦታትና ምስላታት ኣብ ህይወትናን ኣብ መንእሰያት ደቅናን ክንሰርሓሉ ክንክእል ኣለና እየ ዝብል። ምክንያቱ ንሕና እንተዘይሰሪሕናሉ፣ እቶም ቅድሚት ዝሓለፍና እንተዘይሰሪሕናሉ፣ ወላ ሓንቲ ነገር ክንልውጥ ኣይንኽእልን ኢና እየ ዝብል ብናተይ ማለት እዩ። ምናልባት ተተጋግየ ክትእርሙኒ ተስፋ ይገብር። እቲ ሓንቲ ከዓ እንታይ ሓሲበ፣ ራእን ዓወትን ሲ ራእይ ነቲ ትርእዮ ትነብሮ ማለት እዩ። ዓወት ከዓኒ ነቲ ዓወታትካ ጨቢጥካ ነቲ ካልእ ንክትዕወት ትኸይድ ማለት እዩ። ብዛዕባ እዚአን እስከ ቁሩብ ኣስፍሕ ኣቢልካ ግለጸለይ። ያ፣ ሕጂ እቲ ኩሉ ግዜ ሰብ ራእይ ክህልዎ ኣለዎ። ራእይ እንተዘይብልካ ልክዕ ከም ንፋስ ኢኻ፣ ምስ ንፋስ ኢኻ ትኸይድ ዘለኻ። ናብ ዝዓመረ ጓይላ ክትከይድ ኢኻ። ራእይ ዘለዎ ሰብ ግን ናበይ ክኸይድ ኣለዎ ይፈልጥ፣ ናበይ ክኸይድ የብሉን ይፈልጥ፣ እንታይ ክገብር ኣለዎ ይፈልጥ፣ እንታይ ክገብር የብሉን ይብል። ምስ ከመይ ዓይነት ሰብ ክቐርብ ኣለዎ፣ ምስ ከመይ ሰብ ክቐርብ የብሉን ይፈልጥ። ስለዚ ራእይኻ እንታይ እዩ? ከምዚ ክኸውን እየ፣ ከም ኩስቶ ክኸውን እየ ክትብል ክትክእል ኣለካ። ንኣብነት ኣነ ንእሽተይ ከለኹ እንታይ ይብል ነይረ ኣይፈልጥን እየ፣ ኣብ ትምህርቲ ንፉዕ ክኸውን ኣለኒ ዝብል ራእይ ነይሩኒ ይብል ኣነ። ኣብ ከባቢ 10ይ ዝበጻሕኩሉ ግን ኣብቲ ቤት ትምህርቲ ናትና ካብ ዩኒቨርሲቲ ናትና ተምሃሮ ዝነበሩ ዩኒቨርሲቲ ኣትዮም ክርእዩና ኢሎም መጺኦም ማለት እዩ። ስለዚ ኦ ኣነ ከምዚኦም ክኸውን ኣለኒ ክብል ጀሚረ ማለት እዩ። እዚ ክሊር ራእይ እዩ። ስለዚ ኣነ ከምዚኦም ክኸውን ኣለኒ ክብል ሓደ ንጹር ስእሊ እንተለካ ኮይኑ እንታይ የድልየካ ንዑ ንክትበጽሕ ክትገብር ቀሊል እዩ ንዓኻ። ኣብቲ ግዜ እቲ ኣነ ኩዕሶ ብጣዕሚ እየ ዝፈቱ ነይረ። ኩዕሶ፣ ጀቶኒ፣ ገለ ኩሉ መጻወቲ ዝበሃል ፈቱ ነይረ። ነዚኦም ሰባት ምስ ረኣኹ ግን ነቲ ዝፈትዎ ኩዕሶ እውን ባዕለይ ጠጠው ኣቢለዮ። ከጽንዕ ኣለኒ፣ ማትሪክ ክሓልፍ ተኾይነ ከጽንዕ ኣለኒ። ምክንያቱ ዩኒቨርሲቲ ክትኣቱ ማትሪክ ክትሓልፍ ኣለካ። ስለዚ እንታይ ገይረ? መስዋእትታት ክኸፍል ቅሩብ ኮይነ። እዚ ኸዓ ንጹር ዝኾነ ራእይ ስለ ዝሃብዎ ንሳቶም ንዖም ምስ ረኣኽዎም ጸልዮምኒ። ስለዚ ሰብ ራእይ ክህልዎ ኣለዎ። መጀመርያ ናብቲ ክበጽሖ ዝደሊ፣ ነርስ ዲኻ ክትከውን ደሊ? ኣይናይ ነርስ ዲኻ ክትከውን ደሊ? ዶክተር ዲኻ ክትከውን ደሊ? ኢንጂነር ዲኻ ክትከውን ደሊ? ኣርቲስት ዲኻ ክትከውን ደሊ? ራእይ እንተለካ ኮይኑ ያ ይሕግዘካ እዩ እሱ። ግዜኻ እንታይ እናገበርካዮ ንክትሕልፍ። እቲ መንእሰይ ሕጂ ኣብ ኤርትራ ክዓቢ ከሎ፣ እቲ ብፍላይ ትሕቲ 30 ዘሎ ንጹር ራእይ ነበሮ። ምክንያቱ እቲ መምህር ሽጉር፣ እቲ ሓኪም ሽጉር፣ እቲ ገለ ሽጉር ስለ ዝኾነ ከምዚኦም ክኸውን ኣይደልን እየ ጥራይ ዝብል። እንታይ እየ ክኸውን ዝብል ግን መልሲ የብሉን ብዙሕ ግዜ። ሕጂ እሱ ሃስይዎ እቲ መንእሰይ። ሕጂ ግን ኤክስኪዩዝ ኣይኮነን። ብፍላይ ኣብ ደገ ምስ መጻኻ ብዙሓት ሰባት ኣለዉ ኣብ ከባቢኻ ዝዕንብቡ ዘለዉ። ካብኦም ሓደ ሰብ ክትወስድ ኣለካ። ከምዚ ክኸውን ደልየ፣ ከም ክስቶ ክኸውን ደልየ እንድሕር ኢልካ፣ ከም ክስቶ እንድሕር ኢልካ እንታይ ክትገብር ኣለካ? ከተጽንዖ ኣለካ ነዚ ሰብ። እንታይ ይገብር ክስቶ? ከም ክስቶ ክኸውን እየ እንተኢልካ ልክዕ ንሱ ዝገብሮ ካብኡ ንላዕሊ ክትገብሮ ክትክእል ኣለካ። እንታይ ገይሩ ኣብኡ በፂሑ ኢልካስ Exactly። እቲ መንገድታት ንሱ ዝኸዶ ክንሓትት እውን ኣለና። ከመይ ጌርካ በፂሕካ እዚ? እንታይ ጌርካ? ኣበይ ይኸይድ? በየን ክኸይድ? ሓቲትካ ኢኻ መልሲ ትረክብ። ስለዚ ናብ ዓወት ክበፅሕ ሰብ መጀመርያ ንፁር ራእይ ከማዕብል ክኽእል ኣለዎ። ራእይ ክሳብ ዘይሃለወካ ኩሉ ግዜ ግዜኻ ኣብ ንዓኻ ዘይጠቕሙ ክሓልፍ ይኽእል እዩ። ራእይ ዘለዎ ሰብ ግን ግዜኡ ኮንትሮል ይገብሮ እዩ። እዚኣ እታ ቀዳመይቲ እያ። ካልኣይ ድማ እቲ ዓወት ኣበይ እዩ ዝጅምር? ብንእሽተይ እዩ ዝጅምር። ክትዕወት ከለኻ ኩሉ ግዜ ኣብ ዕላማ ጌርና ንዓ ምስ ሃረምካ ጥራይ ኣይኮንካን ክትሕጎስ ዘለካ። ንኣሽቱ ነገራት፣ ንኣሽቱ ነገራት፣ ንኣብነት ራእይ ናትካ ምፍላጥ ሓደ ዓወት እዩ እዚ። ምኽንያቱ ብዙሕ ነገር እዩ ዝቐለልካ ንዑ እንተፈሊጥካ። ስለዚ እቲ መንእሰይ እንታይ ከም ዝደሊ ግዜ ወሲዱ ከጽንዕ ኣለዎ። ኣነ ከምዚ ክኸውን እየ ዝደሊ፣ ከም ክስቶ ኣይተኽብዶ፣ ዋላ ከም ክስቶ ክኸውን ደሊ እየ። ቅልል ዝበለት ማለት እዩ። ኣነ ከምኣ ነይረ ናተይ፣ ከም ክስቶ ክኸውን ደሊ እየ፣ ከም ክስቶ ክኸውን ደሊ እየ። ኩሉ ግዜ ኣብ ህይወተይስ ሞዴልስ ይመጹ ነይሮም፣ ከምዚኦም ክኸውን ደሊ እየ ዝብል ሓሳብ ዝለዓለ ንቕድሚት የምጽኣኒ ነይሩ። ንኣሽቱ ነገራት ዓወታት ድማ ኩሉ ግዜ ክትርእዮም ክትክእል ኣለካ። ስሞል ቪክቶሪስ ይብሎ፣ ነንኣሽቱ ዓወታት ተደሚሮም እዮም ዓቢ ዓወት ዝገብሩልካ። ስለዚ ኣብ ስራሕ ዲኻ፣ ኣብ ትምህርቲ ዲኻ፣ ንኣሽቱ ስጉምትታት ትወስዶ፣ ድምር ናቶም እዩ እቲ ዝለዓለ ዓወት ዘምጽኣልካ እምበር፣ ንድሕሪ ክንደይ ዓመታት ዝመጽእ ግራጁዌሽን ናይ ዲግሪ ወይ ገለ ዘይኮነሲ፣ እቲ ነንኣሽቱ ትገብሮ ዘለኻ ዓወት ንዕኡ ምስትምቓርን ንዕኡ ምብዓልን ኣብቲ ዓወት ድማ ዝለዓለ ተራ ኣለዎ ይብል ኣነ። ያ፣ ብጣዕሚ ጽብቕቲ። ንእሽተይ ነገርሲ ንንዕቆ ኢና፣ ዓቢ ነገር ስለ ንጥምት ኢና። ንእሽተይ ነገር ግን ወላ ህያብ፣ እታ ንእሽተይ ነገር ክትህብ ከለኻ ዓቢ መግለጺ ኣለዋ ኢለ እየ ዝኣምን። ከምቲ ክትብሎ ዝጸናሕካ ክገርመካ ሓቅኻ ኢኻ። ከምዚ ራእይ ንስኻ ትምነዮ ንጽባሕ ንግሆ ክትኮኖ ትደሊ። ኣነስ ኣብ ገዛውትና ትምህርቲ ሓቂ ዘረባ ከምዚ ሕማቕ ነይረ ክብል ኣይክእልን እየ። ዓቕመይ ምሻሎ ንዓይ ደኾነኒ ማለት እዩ። ግን ከምዚ ኣደይ መመዝገቢ ስለ ትስእነና ነበረት፣ ብጣዕሚ ተስፋ እየ ዝቖርጽ ነይረ። ብትምህርቲ ክሓልፈለይ ገለ ኢለስ ብፍጹም እንታይ ዝበሃል ኣይነበረን። እቲ ናይ ገዛና ሽግር ማለት እዩ። ግን ሰሪሐ ክልወጥ ከም ዝኽእል ግን ኣብ ገዛውትና ነይራ። በዚ ኣጋጣሚ ብጣዕሚ ዝፈትዋ ጓል ነይራ። ሸቃጢት እያ ክገርመካ። ኣብ ፋርሻ እኽሊ እያ ትሽቅጥ ነይራ። እኽሊ ገለመለ ኩሉ ዘይትሽቅጦ ነገር ኣይነበረን። ብጣዕሚ በቃ ካብ ሃብታማት ንላዕሊ መዓት ገንዘብ መዓት ተቐሽሙ ነይርዋ። ብጣዕሚ ንፍዕቲ ሰብ እያ ነይራ። ኣነ ሕጂ ክሪኣ እንከለኹስ ብጣዕሚ ይድነቕ ነይረ። እዛ ሰብ እዚኣ ካብ ዜሮ እያ ኣብቲ ደረጃ እዚ በፂሓ ዘላ። ዋላ ክሳብ ሕጂ ትሰርሕ ኣላ ኣብቲ ስራሕቲ ማለት እዩ። ሕጂ ኩሉ ግዜ እንታይ ይብል ነይረ? እንድሕር ሰሪሕካ፣ እንድሕር ከምዚ ጌርካ፣ እንድሕር ነኺስካ፣ እንድሕር ምሻሎ ክትፅመም ከ ኣለካ። ክትዕወት እንድሕር ኮንካ ዋላ ነቲ ራእይኻ ንክትረኽቦሲ ምፅማም ይሓተካ እዩ፣ ትዕግስቲ ይሓተካ እዩ። ነዚ ነገራት እንድሕር ጌርካዮ ሓንቲ መዓልቲ ክትዕወት ምዃንካስ ክትኣምን ክትክእል ኣለካ ይብል ኣነ። ንዓኣ ሕጂ ኩሉ ግዜ ዝዝክራ ኣብ ሓንጎለይስ ትመፀኒ እያ። እቲ ቀደም ዝነበርኩዎ ምስቲ እንታይ ዝበሃል ማለት እዩ። ሓንቲ ከዓ እንታይ ክብል ሓሲበ ኣብ ኣቁርብትለይ ክምላኣላ። ንኣብነት ኣብዛ ናትኪ እንተሪእና ኩሉ ሰብ ሓደ ሰብ ምስ ረኣየ እዩ ዝፅሎ። ስለዚ ንዓኺ እታ ጓል ምስ ረኣኽያ ኦኬ ይከኣል እዩ ጥራይ ዘይኮነሲ እንታይ ትገብር ከም ዘላ ነጊራትኪ፣ ፀልያትኪ ማለት እዩ። ስለዚ ከምኡ ክትከውን ፈቲንኪ፣ እዚ ከዓ ፅቡቕ እዩ። ሕጂ እዚ መንእሰይ ናትና ዝያዳ ዝሃሰዮ እሱ እዩ። ብትምህርቲ ጥራይ ከዓ ኮይኑ ከም ዝዓቢ ኮይኑ ተዓብዩ እምበር ህይወት እኮ ብኩሉ እያ። ትምህርቲ ሓደ ክፋል ጥራይ እዩ። ስለዚ መሰረታዊ ትምህርቲ ምስ ወሰድካ ሸቃጣይ ክኸውን ኣሎ፣ ነጋዳይ ክኸውን ኣሎ፣ ባትላሜራ ዝበሃል ኣሎ፣ ፈለኛሞ ዝበሃል ኣሎ። ንሳቶም ድማ የዕብዩኻ እዮም። መካኒክ ኣሎ፣ a lot of things። ስለዚ ሰባት ኣብቲ መንእሰይ ዝነበረ፣ ኣብ 2000 ዝነበረ መንእሰይ ነቲ ትምህርቲ ገዲፉ ኣብ ስራሕ ዓለም ንክኣቱ ክልኩል እዩ። ምክንያቱ እንተገዲፉ ክግፈፍ እዩ። ስለዚ ኣይ ኣብ ትምህርቲ ከድምዕ ኣይ ካብ ትምህርቲ ወፃኢ ከድምዕ ኣብ መንጎ ተቐርቂሩ ስለ ዝነበረ እውን ሃስይዎ እዩ። ስለዚ ነቲ ፀገማቱ ክንርድኣሉ ክንክእል ኣለና፣ ግን ኣብ ፀገምካ ተሓቢእካ ንበር ማለት ኣይኮነን። ያ፣ ይሕግዙኻ እዮም። ኣነ ሕጂ ዋላ ዝረሳዕክዎ ገንዘብ ይዝክሮ፣ ገንዘብ ሂባትኒ ሰሪሐ ሸቂጠስ ብኡሲ ገንዘባ ክመልሰላ ገንዘብ ሂባትኒ ነይራ ሓደ ግዜ። ኣይርስዖን እየ ምሻሎ። ወላ ክወፅእ እንከለኹ እውን ገንዘብ ሓጊዛትኒ ነይራ። ወላ ንሙሴ ሓወይ ክሪኦ እንከለኹ እቲ ምንኣስ ምንኣሰይ ከዓ ብንእሽቱ እንከሎስ ኣብቲ ናይ ገዛውትና እንዳ ጎሚስታ ይሰርሕ ነይሩ። ብንእሽቱ ይለኣኽ፣ ኪድ እያ መፍትሕ ኣምፃያ ገለ ይብልዎ ይለኣኽ ነይሩ። ከምኡ እንዳበለ ሕጂ እንዳ ጎሚስታ ናቱ ገይሩ ይሰርሕ ኣሎ። ሕጂ ኣለዉ ገሊኦም እውን እቲ ናትካ ድሌታት ከምዚ ክትሕግዝ ኢልካ እንድሕር ወይ ክትሰርሕ እንድሕር ትደሊ ኮይንካ ዝሕግዙ ኣለዉ። ምሻልካ እቲ ናቶም ሰናይ ነገር እውን ክንዓብጦ የብልናን፣ ክንገረሎም ኣለዉ እብል በዚ ኣጋጣሚ ማለት እዩ። እቲ ሓንቲ ከዓ እዋናዊት ነገር እያ ብዛዕባ ፍቕሪ። ፍቕሪሲ ከምዚ ተሃዊርካ እንድሕር ኣቲኻዮ በቲ ሓደ ወገን ዝጎድኣካ ክህሉ ይኽእል እዩ፣ በቲ ሓደ ወገን ከዓ ንፅቡቕካ ዝኸውን ነገር ኣሎ። ሕጂ ብዛዕባ ፍቕሪ ኸ እንታይ ምኽሪ ኣለካ እስኻ ካብ ናትካ ተመክሮ ማለት እዩ? ኣነ ሕጂ ብዙሕ ነገር ንዓይ ተሓቲትካኒ ብዙሕ ነገር ብዛዕባ ፍቕሪ ክነግረካ ክእል እየ። ምክንያቱ ነቲ ዝነበርኩዎ ድሕሪት ተመሊሰ ሲ መታን ናብቲ ዝነበርኩዎ መታን ንድሕሪት መሊሰ ንድሕሪት ከይምለስ ሲ ነቲ ናይ ፍቕሪ ድሌተይ ሲ ይጎስዮ ነይረ። ምሽ ኣለካ፣ መንእሰይ ኣነ ከም መንእሰይ ክፃወት ኩሉ ነገር ክትገብር ትደሊ ኢኻ። ግን እስከ ብናትካ ካብ ናትካ እንታይ ድበሃል እስከ ንእሽተይ ያ፣ I think ሓንቲ ካብቲ ዓባይ መሕለኻ ኮይና ዘላ ኣብዚ ሕጂ ዘሎ መንእሰይ፣ ኣብ ኩልና ማለት እዩ፣ እዚ ናይ ፍቕሪ ጽልዋ እዩ። እቲ ቀደም ክትዓቢ ከለኻ ፍቑራት እኮ ነይሮም እዮም፣ ግን ኣብ ሶሻል ሚድያ ስለ ዘይነበረ ኣጋጣሚ ብከተማ እንተኸይድካ ጥራይ ኢኻ ትፈልጥ ፍቕሪ ከም ዘሎ እምበር፣ ኣብ ከረን ስለ ዝዓበኹ ገዛትና ኣውፅእ ኢሉ ስለ ዝኾነ ፍቑራት ኩሉ ግዜ ዝረአ ነገር ኣይኮነን። ኣይሓልፍን እዮም ነይሮም። ሕጂ እቲ ዕሽነት እውን ይሕግዘካ እዩ ናብ ዕላማኻ ንክትበፅሕ ማለት እዩ። ሎሚ ግን ሶሻል ሚድያ ብዝረኣኻዮ ፍቑራት ብሓደ ዝኸዱ ዶ፣ ገለ ዝገበሩ ዶ፣ ዝፋቐሩ ዶ፣ ዝፈላለዩ ዶ፣ ናይ ፍቕሪ ነውፂ ሲ መዓት እዩ ዘሎ። ሕጂ እቲ ሓደ ሰሪሑን ደኺሙን ፅዒሩን ናብ ፍቕሪ ይኣቱ ኣሎ፣ እቲ ሓደ ሓንቲ ከይገበረ ናብ ፍቕሪ ይኣቱ ኣሎ። እዚ እዩ ከዓ ፀገም ኮይኑ ዘሎ። ፍቕሪ ሲ ንዓይ ከም ዝመስለኒ ማለት እዩ ተፈጥራዊ ነገር እዩ፣ ዘሐጉስ ነገር ድማ እዩ። ግን መዓስ ትርጉም ይህልዎ? I think ፍቕሪ ትርጉም ዝህልዎ ንስኻ ከም ግልኻ ዘድልየካ ነገራት ምስ ሃረምካ ተኣቲኻ እዩ። ምኽንያቱ የስ ንወዲ ኣብ ዝኾነ ግዜ ክኣቱ ፀገም የብሉ። ፀገም የብሉ ማለት እንታይ ማለት እዩ? ኣብኡ ክነብር እየ ኢሉ ኣይኮነን ዝኣቱ። ንእሽተይ ከለኻ ነው። ጓል ሕራይ ተላትካ ኣብ ዝኾነ ግዜ ክትኣቱ ትኽእል ኢኻ። ወላ ሓንቲ ፀገም የብሉን ነቲ ወዲ ክሪኦ ከሎ ማለት እዩ። ወዲ 18 ዓመት ከሎ ጓል ይሓትት ኣሎ፣ እቲ ወዲ ክምርዓይ ማለት ግን ኣይኮነን። Not necessarily። ስለዚ እንድሕር ሕራይ ኢላቶ እቲ ወዲ ክኣቱ እዩ ስቲል። እታ ጓል ግን ኩሉ ግዜ ክትጥንቀቕ ክትክእል ኣለዋ። እቲ ወዲ እውን ክጥንቀቕ ኣለዎ እንድዩ፣ ጌጋ ስእሊ ክንህብ የብልናን። ዝያዳ ግን እታ ጓል እንታይ ክትገብር ኣለዋ? መስዋእትታት ክትከፍል ክትክእል ኣለዋ። እንታይ ንማለት እዩ? ንስኻ ከተፍቅር ትኽእል እያ፣ ግን ኣብ ህይወታ ዕንቅፋት ዝፈጥረላ ጌጋታት ካብ ምግባር ግን ክትጥንቀቕ ኣለዋ። ስለዚ ኣብ መንጎ ፍቕርን ኣብ መንጎ ሓዳርን ገለ ፍልልይ ከም ዘሎ ክርድኣና ኣለዎ። ስለዚ እታ ጓል ከተፍቅር ፍቕሪ ክህልዋ ክእል እዩ፣ ግን ዕላማታታ ክትሃርም ኣለዋ። ልዕሊ እቶም ደቂ ተባዕትዮ እሳ ክትነቅሕ ኣለዋ። ምኽንያቱ ጌጋ ናይ ጓል ምናልባት ክቡር ክኸውን ይኽእል እዩ። ኣብ ህይወታ ብዙሕ ከትርፋ ይኽእል እዩ። እቲ ወዲ ምናልባት ተጋግየ ከለዎን ክቕፅል ዝኽእል ክኸውን ይኽእል እዩ። ስለዚ እንታይ ንማለት እዩ? መጀመርያ እቶም መንእሰያት ኣብ ህይወቶም ነቶም ፍቑራት ትርእይዎም ዘለኹም ዓበይቲ ወይ ፅቡቕ ህይወት ዘለዎም ንዕኦም ምርኣይ ፅቡቕ እኳ እንተኾነ፣ ቅድም ግን ነቲ እሶም በፂሖሞ ዘለዉ ፅቡቕ ነገር ንኽትበፅሑ ንፅዓር። ሓደ ንፉዕ ወዲ፣ ንፉዕ ኣርቲስት፣ ንፉዕ ፀላዊ ሰብሲ ፅቡቕ ፍቕሪ እንተለዎ ቅድም ከምኡ ንፉዕ ክትከውን ፈትን። እታ ጓል ፀላዊት ኮይና ኣብ ፅቡቕ ደረጃ በፂሓ እንተላ ቅድም ኣብቲ ንሳ ብግላ በፂሓቶ ዘላ ደረጃ ንብፃሕ። ነቲ ንሳ ዘለዋ ፍቕሪ ክንምነ የብልናን። ምኽንያቱ ንስኺ ብልፅቲ ኮይንካ ኣብ ዕብይ ዝበለ ደረጃ እንተበፂሕኪ ማግኔት ኢኺ ትቕየሪ። ተረዲእኪ ኣሎ? ወዲ እውን ከምኡ። ንስኻ ነብስኻ እንታይ ኢልዎ ሓደ ኣብ ፌስቡክ ዘንበብኳ እዩ። ኣዋልድሲ ኩለን በቃ ንፉዕን ሃብታምን እየን ዝመርፃ። እንታይ እዩ ሽግሩ? ገለ ኢሎም ሓቲቶሞ። እንታይ መፀገም ኣለዎ ኢልዎ። ንፋዕ ሃብታም ኩን ክመፃኻ እየን ንዓኻ እውን። እንታይ ንማለት እዩ? ኣዋልድ ደድሕሪ ገንዘብ ይኸዳ ንኸጉልሕ ኢለ ኣይኮንኩን። ዋላ ከምኡ እንተኾነ እውን እቲ ወዲ እንታይ ክርኢ ኣለዎ? ኦኬ፣ ንሳ እንተ ኮይና እታ መንገዲ ክሰርሕ ኣለኒ፣ ክነፍዕ ኣለኒ። ከምኡ እታ ጓል እውን ከምኡ ማለት እዩ። እታ ጓል ከዓ ግዜ ዓቂባ፣ ነፍሳ ዓቂባ ኣብ ዝኾነ ፅቡቕ ደረጃ እንተኸይዳ ደለይታን ተመነይታን ኣዝዮም ብዙሓት እዮም። ክትመርፅ ድማ ትኽእል። ስለዚ ኩሉ ግዜ ኣብዚኣ ምስትውዓል የድሊ ይብል። ኣነ ኣንዊሐያ ኣለኹ እታ መልሲ። ናይ ሓንቲ ኣብኣ ክውስኸላ ዝደሊ ኣብ ኣዋልድን ኣወዳትን ዘሎ ፀገም ንምጉላሕ ማለት እዩ። ኣዋልድ ንኣሽቱ ከለዋ ፅቡቓት ተኾይነን ወላ ብዓበይቲ ኣወዳት እዮም ክህደና ዝጅምራ። እንታይ እዩ ዝኸ ተመክሮ ዘለዎም ናይ ህይወት ንሳ ተመክሮ ዘይብላ ከላ ከጥቅዕዋ ይኽእሉ እዮም። ስለዚ ኣብዚ ጥንቃቐ የድሊ እዩ። እታ ጓል ኩሉ ግዜ ካብ ንእስነታ ክትልብም ከም ዘለዋ እዩ እቲ ትፅቢት ማለት እዩ። ኣዘርዋይስ ኩሉ ዓይነት ወዲ እዩ ፀገም። ብፍላይ I think እዚ እዩ እቲ ዓቢ ፀገም ዝኸውን ዘሎ ኮይኑ ዝስምዓና ኣነ። እተን ኣዋልድ ከይበሰላ ካልኦት ኣወዳት ተመክሮ ዘለወን ስለ ዘብልወን የጋግይወን ከዓ። ስለዚ እተን ደቂ ኣንስትዮ ዝያዳ ድሌታተን ርእየን ካብቲ ድሌታተን ሰተት ክብላ ከይበላ እንተኸይደን እቲ ሕብረተሰብ ብዓብዩ ክዓቢ ይኽእል እዩ ዝብል እምነት ኣለና። ያ፣ ጽብቕቲ። ንስኺ ወስኽላ። ጽብቕቲ መልሲ እያ። ምኽንያቱ ንምንታይ ኣነ ሕጂ ካብ ነብሰይ እንድሕር ከብላ ኮይነ ኣብ ቅድሜኻ እኮ ናይ ፍቕሪ ሕቶታት ይመጻካ እዩ። ዋላ ከም ሰብ መጠን ክተፍቅር ትኽእል ኢኻ፣ ክትፈቱ ትኽእል ኢኻ። ግን እንታይ ኣሎ ኣነ ከም ድሪኦ ዝነበርኩ ኩሉ ግዜ እቲ ክትበጽሖ ዘለኻ እንድሕር ዘይበጻሕካያ ውሽጥኻ ብፍጹም ተኣምራት ቅሳነት የብልካ። ኣነ ከምኡ ነይረ። ንምንታይ እዩ ግን እቲ ክኸዶ ዝግባኣኒ ቦታ ኣይከድኩዎን ዘለኹ፣ እቲ ክገብሮ ዝግባኣኒ ነገራት ኣይገበርኩዎን ዘለኹ። መዓት ሓላፍነታት ተሸኪመ እየ ዝኸይድ ነይረ። ሕጂ ንዕኡ ከይገበርክዎ ነቲ ናተይ ጥራይ ንነብሰይ ጥራይ ክገብር ኢለ ክጉዳእ እየ። ኣብቲ ዝደልዮ ቦታ ከዓ ክበፅሕ ኣይክእልን እየ። ብፍላይ ኣነ ንደቂ ኣንስትዮ እንታይ ዝበሃል ክገብር ደሊ፣ ምክንያቱ ሓላፍነት ሲ እንድሕር ሓንቲ ግዜ ተጋጊና ዕድሜኻ ሙሉእ ኢኻ ሓላፍነት ወሲድካ ትኸይድ። ብፍላይ ውላድ ተበፂሕካ ማለት እዩ። ዕድሜኻ ሙሉእ ኢኻ ነቲ ነገራት። ወዲ እኮ ንሓንቲ ወላ ወሊዱ ፅባሕ ንጎ ካልእ ሓዳር ክገብር ይኽእል እዩ፣ ፀገም ዝበሃል የብሉን፣ ክምርዖ ይኽእል እዩ ወላ ሓንቲ። እታ ጓል ኣንስተይቲ ግን ኣይትገብርን እያ ኣይትምርዓውን እያ ማለት ኣይኮነን። ግን ሓደ ዓብዪ ጾር ተሰኪማ እያ ክትከይድ። እቲ ዓብዪ ጾር ከዓ ቀሊል ነገር ኣይኮነን፣ ከቢድ እዩ። ብፍላይ ኣብዚ ስደት ዘለናሉ ግዜ ይብል ኣነ ብናተይ ገምጋም ማለት እዩ። ንሎማዓንቲ በዚ ኣጋጣሚ እተን በይነን ኮይነን ናይ ክልተ ሰለስተ ህይወት ሓላፍነት ወሲደን ዘዕብያ ዘለዋ ዓብዪ ሪስፔክት ኣለና። እተን ሲንግል ማምስ ማለት እዩ። ትርሓስ ኣዲኣ ኣዕብያታ ኣቦኣ ስለ ዘይነበረ፣ ንዓይ እውን ከምኡ ኣደይ ኣዕብያትኒ። ስለዚ እተን ሲንግል ማምስ ብክልቴና ወገን ሪስፔክት ኣለና። ብጣዕሚ። ሪስፔክት ኣለና። ስለ ዝኾነ ንፉዓት እየን። የግዳስ እተን ካልኦት ድማ ከምአን ክትኮና ኢልና ኣይኮናን ንመክር ዘለና። ተተኻኢሉ ካብአን ክንመሃር። ካብኣተን ተማሂርና ንሕና እውን ፅቡቕ ህይወት እንተጋጢሙ ግን ካብኣተን ክንመሃር ከም ዘለና እዩ እቲ ዕላማ። ኣየ ብዛዕባ እዚ ኣርእስቲ I think ፍልይቲ ክንገብረላ ኢና ካልእ መዓልቲ። ምክንያቱ ብዙሕ ርኢኻ እንታይ ዝበሃል ጌርካ መዓት ነገራት እዩ ዘሎ። ብፍላይ ኣብዚ ሕጂ ግዜ ብዙሓት ሰባት እውን ይፅሕፋ ኣለዋ፣ ወላ ፕራይቬት ዝፅሕፋልና ሰባት ኣለዋ። ከምዚ ሲንግል ማም በዚሐን ኣለዋ መስለኒ። ከምኡ ዓይነት ነገራት ይመፅእ ኣሎ መሰጃት ማለት እዩ። ርኢና ብዛዕባ ቪድዮ ክንገብር ኢና ኣብ ቀፃሊ ማለት እዩ። ምክንያቱ ንዐአን እውን ምብርትታዕ የድልየን እዩ። እተን ኣብ ታሕቲ ዘለና እተን ንኣሽቱ ኣብኡ ደይበፃሕና ከዓ ክንጥንቀቕ ከም ዘለና ምሻሎ። ነቲ ህይወትካስ ነቲ ናትካ ህይወትሲ ሻላ ኢልካ ኣሕሊፍካ ክትህቦ የብልካን ይብል ኣነ ብናተይ ግምጋም ማለት እዩ። ምክንያቱ ከቢድ እዩ እቲ ህይወታት። ኣብዚኣስ ንበይንኻ ከማን ንነብስኻ ንውልቅኻ ሓላፍነት ንክትወስድ ከማንስ ከቢድ እዩ። ኣይኮነን ዶ ካልኣይ ውላድ ኣምፂኣ ውላድ፣ ኣነ ሕጂ ውላድ ዝፀልእ ኮይነ ይኹን ካብ ማንም ሰብ ንላዕሊ ውላድ ይፈቱ እየ። ግን እቲ ሓላፍነት ናይ ውላድ ናተይ ሓላፍነት እንድሕር ድኸብደኒ ኣሎ ኮይኑስ ተወሳኺ ሓላፍነት ናይ ውላድ እንድሕር ኣምፂኤ መሊሱ እዩ ሰኸም ዝኸውን ይብል። ብዝኾነ ዘረባ ከይነብዝሓልኩም ኣብ ቀፃሊ ብኻልእ ትሕዝቶ ብኻልእ ኣርእስቲ ክንመፃኩም ኢና። እዚኣ ኣርእስቲ ብዛዕባ ምዕዶ መንእሰያት ትብል ኣምፂእናያ ዝነበርና ኣብዚኣ ወዲእና ኣለና። ናትኩም ሃናፂ ርእይቶታትን ነቐፌታትን ኣብ ታሕቲ ኮመንት ክንፅበየኩም ኢና። ክሳብ ፍፃመ መደባትና ስለተኸታተልኩምና ድማ ብኽብሪ ነመስግነኩም። ኣብ ካልእ ትሕዝቶ ብኻልእ ስጋዕ ንመፃኩም። ሰሰናዩ። ቻው።